ምስ መደብ መልሲ ኣብ መስመር ኢኹም ዘለኹም ዝኸበርኩም ተኸታተልቲ። ብቁጽሪ ቴሌፎን 12 24 74 ክትሳተፉ ትኽእሉ ኢኹም። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። ሰላማት። መን ክብል? ሳይሞን ካብ ገጀረት። ሳይሞን ካብ ገጀረት። ሳይሞን መን? ሳይሞን ተስፉ። ሳይሞን ኮይኑ ድያ ወይስ ስምኦን እዩ ስምካ? ሳይሞን። ሳይሞን። ሕራይ ሳይሞን፣ ጽቡቕ ዕድል ምነየልካ። ቀዳማይ ደዋል ኢኻ። ካብ ቁጽሪ 1 ክሳብ 10 ክትመርጽ ትኽእል ኢኻ። ሕራይ ቁጽሪ 6። ቁጽሪ 6። ሕራይ እዛ ሕቶ እዚኣ ምርጫ ኣለዋ፣ ምስ ጂኦግራፊ እውን ምትእስሳር ኣለዋ እንድዩ። ተጠንቂቕካ መልስ ኢኻ። ሕራይ ኣለኻ ዶ ሳይሞን? እዎ፣ ኣለኹ። ሕራይ ተንብባ እንተ ደኣ ኣለኻ፣ ኣብ ክልተ ክፍለ ዓለም ወይ ኣህጉራት ተዘርጊሓ እተደኮነት ከተማ መን ትበሃል? ተረዲኣትካ ኣላ እታ ሕቶ? እዎ፣ እስከ ጽንሕ። ሕራይ፣ ሀ ኢስላማባድ፣ ለ ኣክራ፣ ሐ ኢስታንቡል፣ መ በርሊን። ድሓር ሓንሳብ ክንሓስብ። እታ ሕቶ ግን ንጽርቲ እያ፣ ሓቀይ? እወ፣ ሕቶ ንጽርቲ እያ። ሕራይ። ስለዚ ግዜ ክንበካ ዶ? እዋ፣ ግዜ እስከ ሓንሳብ። ኣለኻ ዶ? ኣለኹ፣ ኣለኹ። እንታይ ኢኻ ትሓስበላ እዚኣ? ኣይትፈልጣ እንተኾይንካ ሽግር እያ። ትረኽባ ኣይትኽእልን ኢኻ። ለ ኣክራ። ለ? ለ ኣክራ። ኣክራ። ክንሪኣ ኢና በልታ መልሲ። ብሓባር ክንሪኣ ኢና። ሐ ኢስታንቡል። ኢስታንቡል ናይ ቱርኪ ከተማ እያ። ዓባይ ከተማ ናይ ቱርኪ እያ። ኣብ ኤውሮጳን ኣብ ኤስያን ድማ እያ ትርከብ። ምናልባት ቀደም ኮንስታንቲኖፕል ገለ ትበሃል ነይራ እያ። ሓራይ፣ የቐንየልና። ሓራይ፣ ናብ ካልእ ሰብ ክንሰግር ኢና። ሄሎ። ሄሎ። ሰላማት፣ መልሳ መስመር ደዊልካ ኣለኻ። መን ክብል? ሚካኤል። መን? ሚካኤል። ሚካኤል። ሚካኤል መን? ወልደ ገብርኤል። ሓራይ ሚካኤል፣ ካበይ ኢኻ ትድውል ዘለኻ? ካብ ሰገነይቲ። ካብ? ሰገነይቲ። ሰገነይቲ። ጽቡቕ ዕድል ምነየልካ ሚካኤል። ካብ ቁጽሪ 1 ክሳብ 10 ብዘይካ ቁጽሪ 6 ክትሓትት ትኽእል ኢኻ፣ ክትመርጽ ትኽእል ኢኻ። 9። 9። ሓራይ፣ እዛ ሕቶ እዚኣ ምስ ታሪኽ ምትእስሳር ኣለዋ እንዲ? ምርጫኻ ኣለካ። ስለዚ ሓንቲ ዕድል እያ ዘላትካ ማለት እዩ። ተጠንቂቕካ መልስ። ሓራይ ክንከይድ ኢና። ቁጽሪ 9። እታ ኣብ 1952 ዝጸደቐት ባንዴራ ኤርትራ ንኽንደይ ዓመታት ተሰቒላ? ምርጫ ኣለካ። ሀ ን5 ዓመታት፣ ለ ን6 ዓመታት፣ ሐ ን9 ዓመታት። 9። 9 ዓመታት። ክንሪኣ ዶ? ኣይመለስካያን። ን6 ዓመታት እያ ኣንበልቢላ። ብ1952 ፈሊማ፣ ብ23 ታሕሳስ 1958 ድማ ወሪዳ። ካልእ ግዜ ክትዕወት ተስፋ ንገብር። ቀኒልና። ክልተ ደወልቲ ኣይተዓወትን ኣጋጣሚ ኮይኑ፣ ሳልሳይ ክዕወት ተስፋ ንገብር። ሄሎ፣ ሄሎ፣ ሄሎ። ኣብ መስመር ኣለና ድዩ ሰብ? መደብ መልሲ ኣብ መስመር ኢኹም ትከታተሉ ዘለኹም ዝኸበርኩም ተኸታተልቲ። ብቁጽሪ ቴሌፎን 12 24 74 ክትድውሉ ትኽእሉ ኢኹም። ሓጻር መሰጋገሪት ጌርና ክንምለስ ኢና። ቁጽሪ ቴሌፎንና 12 24 74 እዩ። ክንምለስ ኢና። መደብ መልሲ ኣብ መስመር ወትሩ ቀዳም ሰዓት 1:30፣ ድሕሪ ሰዓት 1:30 ናይ ዜና ዓረብ ዝፍኖ መደብ እዩ። ብቐጥታ ተፈንዩ ረቡዕ ምሸት ድሕሪ ዜና ትግረ ድሕሪ ሰዓት 8 ድማ ይድገም። ብቁፅሪ ቴሌፎን 12 24 74 ክትድውሉን ክትሳተፉን ትኽእሉ ኢኹም። ኣብ መስመር ሰብ ኣለና። ሄሎ፣ ሄሎ፣ ሰላማት። ሄሎ። መርሓባ። መርሓባ። መን ክብል? መን? ሄሎ። ሄሎ፣ መን ክብል? ስምካ ትነግረኒ? ብሪን። ብሪን? ሪም? እዋ። ሓራይ ሪም። ሪም መን? ሪም ፍቓዱ። ሪም ፍቓዱ። ሓራይ ሪም፣ ካብ ቁፅሪ 1 ክሳብ 10 ብዘይካ ቁፅሪ 6ን 9ን ክትመርፅ ትኽእል ኢኻ። ሓንቲ ቁፅሪ ምረፅ። ሄሎ ሪም። ሪም? ቁፅሪ 8። ቁፅሪ 8። ሓራይ ቁፅሪ 8፣ እዛ ሕቶ እዚኣ እንተ ደኣ መሊስካ ናይ 110 ካርድ ሽልማት እዩ ክወሃበካ። ትፈልጣ ኢኻ እታ መደብ ሓቀይ? እዋ። ሓራይ ምስ ታሪክ ምትእስሳር ኣለዋ። ስለዚ ጥንቅቕ ኢልካ መልስ። ቁፅሪ ክንደይ ኢኻ ኢልካኒ? ቁፅሪ 8፣ ቁፅሪ 8። 8። ሓራይ። እታ ሕቶ ክንከይድ ኢና። ሓራይ፣ ሓራይ። ንኡስ ዞባ ናቕፋ እንተ ኢልና ግንባር ናቕፋ ንብል። ንኡስ ዞባ ቅሮራ እንተ ኢልና ኸ እንታይ ግንባር ነይሩ ኣብ ግዜ ቃልሲ ማለት እዩ? ሄሎ ሪም። ሪም? ማይመት፣ ማይመት። ማይመት? ኦ። እቲ ግንባር እየ ዝብለካ ዘለኹ። እታ ሕቶ ኣስተውዒልካ ኣላ ዲኻ? ብዛዕባ ግንባር ኢና ንዛረብ ዘለና። ንኡስ ዞባ ናቕፋ እንተ ኢልና ግንባር ናቕፋ ንብል። ኦ። ኣብ ቅሮራ ዝነበረ ግንባር ከ እንታይ እዩ? ንኡስ ዞባ ቅሮራ እንተ ኢልና ኸ እንታይ እዩ እቲ ግንባር? እንታይ ኢልካኒ? ሰሜናዊ ምብራቕ ሳሕል። ሰሜናዊ ምብራቕ ሳሕል። ቁኑዕ መልሲ። ቁኑዕ መልሲ ሪም። ካበይ ኢኻ ትድውል ዘለኻ ሪም? ካብ ጸባ እዩ። እ? በይ እንታይ ኢና ሪም ትብላ ዘለኻ? ሓራይ። ሓራይ፣ ሪም ንቐጽል ወይስ? ክንቅጽል ኢና፣ ክንቅጽል፣ ክንቅጽል። ክንቅጽል ኢና? ኦ። ሓራይ፣ 110 ኣውሒስካ ኣለኻ? ክንቅጽል ኢና። ስለዚ ክንቅጽል ኢና። ኦ። ኣብ ካልኣይ ደረጃ? ቁፅሪ 8። ቁፅሪ 8 ሕጂ እውን። ኦ። ኦ፣ እዚኣ እውን ምስ ታሪክ ምትእስሳር ኣለዋ። ኣፍልጦ ኣለካ ናይ ታሪክ ከዓ መስለኒ፣ ሓቀይ? ኦ፣ ኣለዉ፣ ዓበይቲ፣ እ? ኣለዉ፣ ምሳና። ሰብ ኣሎ። ኦ። ታሪክ ዝፈልጥ ደሓን ጽቡቕ ተሓጋጊዝካ ንምልሶ። ስለዚ እዚኣ እውን ምትእስሳር ኣለዋ ምስ ታሪክ። ቁፅሪ 8። ኦ። ሓራይ። ካብቶም ሻድሻይ ወራር ዝካየደሎም ዝነበረ ወርሓት ብቐደም ተኸተል ክልተ ጥቀስ። ንኽንደይ ወርሒ ተኻይዱ እሞ ሻድሻይ ወራር? ወይ ንኽንደይ መዓልታት? ክህበካ ሓበሬታ ደሓን። ን3 ወርሕን ገለን ይኸይዱ። ን95 መዓልታት እዩ ተኻይዱ። ስለዚ 3 ወርሒ ዝጠቓቕለላ እየን። ስለዚ ብቕደም ተኸተል ክልተ ጥቀስ እያ ትብል ዘላ። ንኣብነት ጥሪ፣ ለካቲት፣ መጋቢት ተደኣ ኮይኑ ጥርን ለካቲትን ክትብል ኣለካ ማለት እዩ። ወይ መጋቢት፣ ሚያዝያ፣ ጉንበት ተኾይኑ መጋቢት፣ ሚያዝያ ወይ ግንቦት፣ ሰነ ክትብል ኣለካ። ተጠንቂቕካ መልስ። ስለዚ 110 ኣለካ። እዚኣ እንተ ደኣ መሊስካያ 330 ክኸውን እዩ። ሓራይ ንኺድ። ምሳይ ዲኻ? ትዛተ ዲኻ ዘለኻ ወይስ ምሳይ ኢኻ? መጋቢትን ለካቲትን። እንታይ ኢልካ? ጉንበትን ሰነን? ኖ፣ ኖ። መጋቢትን ለካቲትን። መጋቢትን? ለካቲትን። መጋቢትን ብቐደም ተኸተል እንታይ ማለት እዩ? ስለዚ ክትጥንቀቕ ኣለካ ወይ ሓደ ምረፅ። ለካቲት መጋቢት። ለካቲት መጋቢት? ኣዎ። ብኣ ክንሕዛ? ክንሕዛ? ተጠራጢርካ? ዋው። እሞ ናይ መወዳእታ ዕድል ክበካ ሓሲብካ ወይ ብኣ ሕዛ በለኒ ወይ ግደፋ። በቃ ሓዛ። ንሓዛ? ኣዎ። ሓራይ ክንሪኣ ኢና እታ መልሲ። ቁኑዕ መልሲ። ለካቲት፣ መጋቢት፣ ሚያዝያ ሰለስቲኡ፣ ምኽንያቱ ኣብ ፍርቂ ለካቲት እዩ ጀሚሩ፣ 15 ለካቲት እዩ ጀሚሩ፣ 1982፣ ድሕሪኡ ን95 መዓልታት ቀጺሉ። ስለዚ ቁኑዕ መልሲ። 330 ኮይኑልካ ኣሎ። እንታይ ይሓይሽ? ንቐጽል ወይስ? ንቐጽል፣ ንቐጽል። ንቐጽል። ተስፋ ገብር ትዕወት፣ 660 ክትወስድ። ሸሞንተ፣ ሸሞንተ፣ ንቐጽል። ሸሞንተ ሕጂ እውን። እዎ። ጽቡቕ። በል እዚኣ እውን ምስ ታሪኽ ምትእስሳር ኣለዋ። ኣረ፣ ኣረ። ኣጋጣሚ ኮይኑ ኩለን ክትምልሰን ኢኻ ከም ዝርእየካ ዘለኹ። ጽቡቕ ነገር። ሓራይ። ኣረ። ርሑስ ዒድ ከኣ ንምነየልካ። ቁጽሪ በል ምረጽ፣ ካብ 1 ክሳብ 10። ሸሞንተ፣ ሸሞንተ፣ ሸሞንተ። ሸሞንተ። ሸሞንተ ኢልካ ኢኻ። አ? ልክዕ፣ ልክዕ። መሪጽካ ኢኻ እታ ቁጽሪ። ከም ዝበልካየ፣ ኣረ። ኣብ ወርሒ ሚያዝያ 1991 ብወፍሪ ደንከል ሓራ ዝወጻ ክልተ ንኣሽቱ ከተማታት መነመን እየን? ተጠንቀቕ። ኣረ። ንኺድ። ተረዲኣትካ ዶ እታ ሕቶ፣ ሪም? እስኪ። ወርሒ ሚያዝያ ኢልና ኣለና። እወ፣ ጢዖን ገልዓሎን። ጢዖን ገልዓሎን? ኣይኮናን። ኣጆኻ። ኣለኻ ዶ? እወ፣ ኣለኹ። ፈትን በል ካልኣይቲ ዕድል። እስከ ሕቶ ድገመልና እባ። ኣብ ወርሒ ሚያዝያ 1991 ብወፍሪ ደንከል ሓራ ዝወጻ ክልተ ንኣሽቱ ከተማታት መነመን እየን? እሞ ሰዓት ኣኺሉ ኣሎ ሕጂ። ግዜ ክንደይ ክበካ ይመስለካ? 20 ካልኢት ክበካ እየ። 20 ካልኢት። 20 ካልኢት። እንተ ደኣ ዘይመለስካ ኣብ 20 ካልኢት ኣኺልካ እዩ። ሓንቲ እንታይ? ኣይኮናን፣ ክልቲኤን ክትምልሰን ኣለካ፣ ፍርቂ መልሲ የለን። ቤሉልን ጢዖን ኣይኮናን። ቤሉልን በርዓ ሰወለን እየን። ስለዚ ኣይመለስካያን፣ እዚኣ ምሉእ መልሲ ስለ ዘይመለስካያ ኣብ ሳልሳይ ደረጃ ስለ ዝኾነ ኸኣ ፍርቂ መልሲ ክንቅበል ኣይንኽእልን ኢና። ስለዚ እታ ግዜ ኣኺላ ኣላ። ምስናይ ይቕሬትኡ 110 ኢኻ ክትወስድ። ሓራይ 110 ኮይኑልካ ኣሎ። ከነስግረልካ ኢና። ነመስግነካ፣ የቐንየልና። ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። ሰላማት፣ መልሲ ኣብ መስመር። ሰላማት ጴጥሮስ፣ ከመይ ውዒልካ? ጽቡቕ፣ መን ክብል? ቢንያም ክፍለ ካብ መርከብ ኣዱሊስ። ቢንያም ክፍለ ካብ? መርከብ ኣዱሊስ። ካብ መርከብ ኣዱሊስ። ኦ፣ ባጽዕ። ኣብ መርከብ ኢኻ ዘለኻ? እዋ። ኦ፣ ጽቡቕ። መርከበኛ ኢኻ? እዋ፣ እዋ። እንታይ ስራሕካ? ኢንጂነር። ኢንጂነር። ጽቡቕ። ከመይ እሞ መርከብ? እንታይ ኢኻ ትገብር? ምጽጋን ወይስ ምክትታል? ከመይ? ምጽጋን፣ ኩሉ ምክትታል፣ ሓፈሻ ናይቲ መርከብ ስራሕ እንዲ ኦፐሬሽን ማለት እዩ። እንታይ እንታይ ትገብሩ ሕጂ? ንግሆ ተሲእኻ ስጋብ ሓንቲ መዓልቲ እንታይ፣ ከመይ ተሕልፋ እታ መዓልቲ? ሕፅር ኣቢልካ። ንግሆ ተሲእኻ ሜንቴናንስ ሩቲን ናይ መርከብ ማለት እዩ። ድሕሪ ቁርሲ ከዓ the same thing እዩ። ዝተሓላለኸ ድዩ ኣዝዩ ናይ መርከብ እቲ? እዎ፣ ማለት ከይተምሃርካ ክትኣትዎ ኣሸጋሪ እንዲ፣ ግን ደሓን እዩ። ምስ ኣተኻስ ደሓን እዩ። ፅቡቅ፣ ከመይ ኣሎ ስራሕ? ደሓን። ግርም ደሎ? ግርም። ሓራይ በል፣ ካብ ቁፅሪ 1 ክሳብ 10 ብዘይካ ቁፅሪ 6፣ 8ን 9ን ክትመርፅ ትኽእል ኢኻ። ኦኬ፣ ቁፅሪ 3 ኣላ? ቁፅሪ 3? እወ። ኣላ፣ እወ። ኢንጂነር ተኾይንካ እዚኣ ኣብ ቋሕሰም እንዲኻ ክትምልሳ። ኦኬ። ሓራይ ማተማቲክስ እያ። ክንሪኣ ኢና። ኦኬ። ቁፅሪ 3፣ 120 ሚእታዊት ናይ 20 ክንደይ እዩ? 120 ሚእታዊት? ናይ 20። ኦኬ። ቲቪ ስለ ዘይብለይ፣ ተኣወሉ ሓሲበ እንዲህ ነግረካ፣ ብዘይሰን እያ። ኣዋ። 120 ሚእታዊት ናይ 20 ምሽ? እዋ። 24? 24። ቁኑዕ መልሲ። ሓራይ፣ ቅንዕቲ መልሲ እያ እዚኣ ቢንያም። ሓራይ። ንቐፅል ወይስ ኣኽለና? ንቐፅል፣ ንቐፅል። ኣብ መርከብ ኣይኮንካን ዘለኻ ማለት እዩ፣ ሓቂ? ኖ፣ ኖ፣ መርከብ። ኣብ መርከብ ኣለኻ? እወ፣ እወ። ፅቡቅ። በየን ወገን ዳ ኣለኻ? ኣብ ወደብ ኣለኹ፣ ወደብ ባፅዕ። ወደብ ባፅዕ። ሓራይ። ከመይ ኣሎ ክሊማ እሞ? ክሊማ ኣብ ሃሩር ገፅ እዩ ሕጂ። ናብ ሃሩር ገፅ እዩ። ንፋስ ገለ ደሓን ድዩ? ንፋስ ቁሩብ ይጀማምር ኣሎ። ሓራይ። ቁፅሪ በል ምረፅ። ሓራይ፣ ቁፅሪ 3። ቁፅሪ 3 ሕጂ እውን። እወ። ቁፅሪ 3፣ እዚኣ እውን ትምልሳ ኢኻ እየ ዝብል። እታ ሕቶ ብሓባር ክንሪኣ ኢና። ሓራይ፣ እሺ። ኣብ መሬት ካብ ዝርከቡ ባህርያውያን ነገራት እቲ ዝተረረ እንታይ እዩ? ሀ እምኒ ዓረ፣ ለ ሓፂን፣ ሐ ኣልማዝ፣ መ ከሰል። ኣብ መሬት እስከ ድገመለይ። ኣብ መሬት ወይ ኣብ ዓለምና ካብ ዝርከቡ ማለት እዩ። ባህርያውያን ነገራት እቲ ዝተረረ እንታይ እዩ? ሀ እምኒ ዓረ፣ ለ ሓፂን፣ ሐ ኣልማዝ፣ መ ከሰል። ኣልማዝ። ኣልማዝ። ቁኑዕ መልሲ። ብዙሓት ኢኹም ዘለኹም። ንፁር ካ ይስማዕ ቴሌፎን፣ ሓቀይ? እወ፣ እወ። ሓራይ፣ ስለዚ መሊስካ ኣለኻ፣ 330 ኮይኑልካ ኣሎ። እንተ ደኣ ንቐፅል ኢልካ ናብ 660 ክንከይድ ኢና፣ እንተ ደኣ ኣኽለኒ ኢልካ ከዓ፣ ኖ፣ ንቐፅል። ንቐፅል። ናይ መወዳእታ ሕቶ ተስፋ ገብር ክትዕወት። ካብ ቁፅሪ 1 ክሳብ 10 ብዘይካ ቁፅሪ 8። ቁፅሪ 1 ሓራይ። ቁፅሪ 1? ዓወትና። እወ። ቁፅሪ 1። ሓራይ፣ እዚኣ ምስ ታሪክ ምትእስሳር ኣለዋ? ተጋዳላይ ዲኻ ሃገራዊ ኣገልግሎት? እወ፣ ሃገራዊ ኣገልግሎት። ሃገር ኣገልግሎት ኢኻ። ግን ምልስ ኢልካ እቲ ታሪክ ገለ ግዜ እንተ ደኣ ኣስተውዒልካሉ ትፈልጦ ኢኻ ኢለ እግምት። ዕድል ክበካ እየ ክትዘራረቡላ ከማን። ሓራይ? ሓራይ። ሓራይ፣ ቁፅሪ 1። ድሕሪ ምዝላቕ ካብ 1 ክሳብ 16 ታሕሳስ 1979 ኣብ ግንባር ናቕፋ ዝተኻየደ ቀዳማይን ዝዓበየን ጸረ መጥቃዕቲ እንታይ ተባሂሉ ይፍለጥ? ሓታ ድገማ እስኪ። ድገመልና ሓታ። ድሕሪ ምዝላቕ ካብ 1 ክሳብ 16 ታሕሳስ 1979 ኣብ ግንባር ናቕፋ ዝተኻየደ ቀዳማይን ዝዓበየን ጸረ መጥቃዕቲ እንታይ ተባሂሉ ይፍለጥ? ጸረ መጥቃዕቲ ተረዲእካ ኣላ ሓቀይ? ምዝላቕ ነይሩ። ጸረ መጥቃዕቲ ዝተኻየደሉ ማለት እዩ። እንታይ ተባሂሉ ስም ነይርዎ? ከቢድ መጥቃዕቲ እዩ ተኻይዱ፣ ሓያል መጥቃዕቲ እዩ። ልዕሊ 100 መካይንን ታንክታትን እየን ድሕሪኡ ተሰሊበን። ክንደን ዝኾና ድማ ዓንየን። ገዚፍ ስፍርሒት እዩ ነይሩ ማለት እየ። ዋይ። ስም ነይርዎ ሕጂ። ቁሩብ ሂንት ተትህበኒ ምፈተንኩ ነይረ። እ? ቁሩብ ሂንት ተትህበኒ። እንታይ ተዝበካ? ቁሩብ ሂንት ተትህበኒ። ሂንት ክበካ? እዎ። እዋይ፣ ከመይ እሞ ክንብል ኢና? ስም እንድያ? ሓንቲ ቃል እያ። ሓንቲ ቃል? ሓንቲ ቃል እያ፣ እዋ። ወይ ምርጫ? ሓቅኻ እያ፣ እዚኣ ምርጫ ተድልያ ነይራ። እዋ። ከመይ እሞ ክንገብራ ኢና? ናይ ሰራሕተኛታት መርከብ። እሞ ምርጫ ባዕለይ ክበካ? ሓራይ፣ ሓራይ። ሓራይ። ሀ፣ ክምህዝ ኣለኒ ሕጂ ማለት ምርጫ ይግበርና ኣላ ንሕና ሓቂ ዘረባ። ሓራይ። ሀ ተበግሶ፣ ለ ተዳሎ፣ እወ። ሐ ግብረ መልሲ፣ መ መልሲ የለን። ብኸመይ ዳ? ቁሩብ ሂንት ነይርኩም ማለት እዩ። እስኪ ክንሪኣ ኢና። ተበግሶ ዳ ወላ ተዳሎ? ተበግሶ፣ ተበግሶ፣ ቁኑዕ መልሲ። ክንደይ ሰባት ኢኹም ዘለኹም? Thank you, thank you. ቢንያም፣ ክንደይ ሰባት ኢኹም ዘለኹም ኣብታ መርከብ? እ? ክንደይ ሰባት ኣለኹም? ሽዱሽተ ሸውዓተ። ሽዱሽተ ሸውዓተ። ኣራይ። ጽቡቕ። እሞ 660 ተዓዊትኩም ኣለኹም። ቢንያም፣ ነካ ክንሰደልኩም ኢና። ቀኒልና። ሓራይ፣ ናብ ካልእ ደዋሊ ክንከይድ ኢና። ሄሎ። ሄሎ። ሰላማት። መርሓባ። መልሲ ኣብ መስመር ደዊልካ ኣለኻ። መን ክብል? ሙሴ የማነ። ሙሴ? የማነ። ሙሴ የማነ። ካበይ ኢኻ ትደውል ዘለኻ ሙሴ? ካብ ግርማይ። ካብ ግርማይካ። ጽቡቕ፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ቁጽሪ 1 ኣላ፣ 2 ኣላ፣ 4፣ 5፣ 7፣ 10። 7። 7። ሓራይ፣ ፈለግ ኒል፣ ብሉ ናይል፣ ዋይት ናይል ዝበሃል ኣሎ ሓቀይ፣ ተራኺቡ ሱዳን ይኸይድ እዩ፣ ይቐጽል። ይቕጽል እዩ ሓቀይ። ናበይ ድፈስስ እያ እታ ሕቶ ትመጸካ ደላ? ንሜዲተራንያን ወይ ማእከላይ ባሕሪ። ናበየናይ ባሕሪ ይፈስስ እያ? ንማእከላይ ባሕሪ። ኣብ ማእከላይ ባሕሪ? እዋ። ቁኑዕ መልሲ። ስለዚ 110 ኣውሒስካ ኣለኻ ሙሴ። እዋ። ኣብ ማእከላይ ባሕሪ እዩ ዝፈስስ። ቁኑዕ መልሲ። እንተ ደኣ ንቐጽል ኢልካ ክንቅጽል፣ ኣኽለኒ እንተ ኢልካ ኣኽለና። ላ፣ ላ፣ ንቐጽል። ንቐጽል? እዋ። ሓራይ። ኣብ ቁጽሪ 2፣ ኣብ ካልኣይ ደረጃ ማለት እዩ። ሕጂ 110 ኣውሒስካ ስለ ዘለኻ፣ 220 እዩ ክምልኣልካ፣ 330 ክኸውን እዩ ማለት እዩ። ብዘይካ ቁጽሪ 3ን 8ን ካልእ ክትመርጽ ትኽእል ኢኻ። ሓራይ፣ 7። ቁጽሪ ክንደይ? 7። 7። ሕጂ እውን 7። ምርጫ ኣለካ እዚኣ? ኣረ። ሓንቲ ዕድል እያ ማለት እዩ። ትፈልጥ ዲኻ እዚ ርእሰ ከተማታት ናይ ሃገራት? ደሓን። ቁሩብ። ሓራይ። ቁጽሪ 7። ርእሰ ከተማ ኣውስትራልያ መን ትበሃል? ሀ ሲድኒ። እወ፣ መን ትበሃል? ሀ ሲድኒ፣ ለ ሜልቦርን፣ ሐ ካንቤራ፣ መ ዳርዊን። ሓንቲ ዕድል እያ ዘለትካ፣ እንታይ ኢልካኒ? ክደግመልካ? እወ፣ ምርጫ። ምርጫ ሲድኒ፣ ሜልቦርን፣ ካንቤራ፣ ዳርዊን። ካንቤራ። ካንቤራ። ቅኑዕ መልሲ። ስለዚ 330 ኮይኑልካ ኣሎ። እዋ። ንቐጽል ተኢልካ ክንቅጽል፣ ንጽናሕ ተኢልካ ኣኽለና። ላ፣ ላ፣ ንቐጽል። ንቐጽል? እዋ። ኣንታ ሕደግ። ላ፣ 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 ንቅጽል ኢና። ሓራይ፣ ኣብ ሳልሳይ ደረጃ ቁጽሪ 1ን ቁጽሪ 8ን እየን ተመሪጸን ዘለዋ። ተስፋ ገብር ክትዕወት ከም ቢንያም። ሕጂ እውን ከም 7 ዘላ፣ 7። እ? 7፣ 7። 7 ሕጂ እውን። ኣዎ። ሓራይ፣ እዚኣ መልሲ፣ እዚኣ ምስ ታሪኽ ምትእስሳር ኣለዋ፣ ናይ ቀረባ እዋን ታሪኽ እዩ። ኣዎ። ክንሪኣ ኢና ብሓባር። ዶባዊ ምስሕሓብ ኤርትራን ኢትዮጵያን ብሰላም ንምዕራፍ ብ12 ታሕሳስ 2000 ዓመተ ምህረት ስምምዕ ተፈሪሙ። ኣበየናይ ከተማ? ካብ ኣውሓስቲ ናይቲ ስምምዕ ድማ ክልተ ጥቀስ። ፍርቃ ፍርቂ የላን መልሲ እዚኣ ሕጂ። ኣብ ኣልጀርስ ስምምዕ ኣልጀርስ፣ ቅኑዕ። ካብተን ኣውሓስቲ ኸኣ ሓሙሽተ ኣካላት እዮም ነይሮም ኣውሓስቲ። ክልተ ጥቀስ። ክልተ ሃገራት ማለት? ሃገራትን ውድባትን እንድየን ነይረን፣ እተን ኣውሓስቲ ነቲ ስምምዕ ክፍረም ከሎ። ኣውሓስቲ ማለት ከመይ ማለት እዩ? ማለት ነቲ መንጎኛ ዝኾነን ኣብቲ ዕርቂ ዘበላ ማለት። ኣይሰማዕኩኻን ብንጹር። ከምዚ ኣብቲ ዕርቂ ዝተዛረባ። እስከ ላሕቶ። ሕራይ ቀጽል ደሓን። እተን መልሰለይ ስኻ። እታ ርእይቶኻ ኣይሰማዕኩኻን። እተን ሃገራት ገለ ማለት ድገመለይ፣ ኣይሰማዕኩኻን። ሃገራት ይኹን ዋላ እንታይ? ክልቲኡ ድላይካ፣ ሃገራት ወይ ውድባት እንድየን ሓሙሽተ እየን። ገሊአን ውድባት እየን፣ ገሊአን ሃገራት እየን። ኦኬ። ውድብ ሕቡራት ሃገራት? ውድብ ሕቡራት ሃገራት። እስኪ ቀጽል። ቀጽል። ዩናይትድ ኔሽንስ? ዩናይትድ ኔሽንስ? እዋ። ውድብ ሕቡራት ሃገራት ኢልካ እኮ። እዋ። ውድብ ሕቡራት ናይ ኣፍሪቃ። ውድብ ሕቡራት ኣፍሪቃ? ውድብ ሕቡራት ኣፍሪቃ ዝበሃል ኣሎ ዲኹም ዝበሃል? እዛ Organization of African Union ማለት። ኣራይ፣ ውድብ ሓድነት ኣፍሪቃ። የስ። ኣራይ። ካልእ? ዓረብ ሊግ። ዓረብ ሊግ ኣይነበረን። እታ ውድብ ሕቡራት ሃገራት ዝበልካያ ቁሩብ ከተነጽራ ኢለ እየ እምበረይ፣ ክልተ ጠቒስካ ኣለኻ እንዲኻ፣ ግን ውድብ ሕቡራት ሃገራት ቁሩብ ሓደ ኣካል ናቱ እዩ ነይሩ። ናይ ውድብ ሕቡራት ሃገራት ከም ውድብ ብዓብዩ ዘይኮነ፣ ሓደ ኣካል ናቱ ግን ዝዓበየ ኣካል ናቱ። ኦኬ። እስኪ ጥቀሰለይ፣ መን ይኸውን? ካልእ? እንታይ ካልእ? ሃገራት? ኣይ፣ ሙሉእ ሙሉእ ስለ ዘይመለስካዮ። ካብ ሃገራት ምኽትል ዋላ? ዝኾነ። ኣለኻ ዶ? ኣሎ። ቀጽል። ሓንቲ ኣላ። ሓንቲ ኣላ። ሓራይ፣ ክበካ እየ ግዜ። ክንደይ ግዜ ክበካ? 30 ካልኢት። ኣሜሪካ። መን? ኣሜሪካ። ኣሜሪካ። ሓንቲ። ደሓን፣ ደሓን፣ ኣኽለካ። ቅኑዕ መልሲ። ኣብ ኣልጀርስ እዩ። ባይቶ ጸጥታ ውድብ ሕቡራት ሃገራት ስለ ዝበልካ ኣብታ መጀመርታ፣ ባይቶ ጸጥታ ውድብ ሕቡራት ሃገራት እውን ውድብ ሕቡራት ሃገራት ስለ ዝሓሰብኩ እየ እዛ ዕድል ክህበካ ጸኒሐ እምበር፣ ዳርጋ መሊስካ ኢኻ ፈለሙ። ስለዚ ባይቶ ጸጥታ ውድብ ሕቡራት ሃገራት ኣሎ፣ መንግስቲ ኣሜሪካ ኣሎ፣ ኤውሮጳዊ ሕብረት ኣሎ፣ ውድብ ሓድነት ኣፍሪቃ፣ ከምኡውን መንግስቲ ኣልጄርያ። ስለዚ 660 ወሲድካ ኣለኻ ሙሴ። ነመስግነካ። ካልእ ግዜ ክትዕወት ክትሳተፍን ከዓ ተስፋ ንገብር። ኣብ መስመር ሰብ ኣለና። ሄሎ። ሄሎ። ሰላማት። ሰላም። መን ክብል? ሶልያና ሰውራ። መን? ሶልያና። ሶልያና። ሶልያና መን? መንግስታት። ካበይ ኢኺ ሶልያና? ካብ ኣርባዕተ ኣስመራ። ካብ ኣርባዕተ ኣስመራ? እወ። ሓራይ፣ ጽቡቕ ዕድል እምነየልኪ ሶልያና። ካብ ቁጽሪ 1፣ 1 ኣላ፣ ቁጽሪ 2፣ 4፣ 5፣ 10። ኣብ ቀዳማይ ደረጃ ማለት እዩ። ቁጽሪ 4። ቁጽሪ 4። ተማሃሪት ዲኺ? ኖ፣ ሰራሕተኛ እየ። ሰራሕተኛ ኢኺ? ተማሂርኪ ነይርኪ ኢኺ ግን ቁጽሪ ገለ ሓቀይ? እወ። ኣራይ፣ እዚኣ ሕቶ ቀሪባትኪ ዘላ ምስ ቁጽሪ ምትእስሳር ኣለዋ። ክንከይድ ኢና። ቁጽሪ 4። ናይዞም ሰለስተ ቁጽርታት ማለት ቁጽሪ 1፣ 11፣ 21 ማእከላይ ገምጋማዊ ቁጽሪ ክንደይ እዩ? ኣቨሬጅ ማለት እዩ። ናይዞም ሰለስተ። ኣለኺ ዶ? እወ፣ ኣለኹ። ተረዲኣትኪ እታ ሕቶ? ኣይተረድኣትንን። መብርሂ እባ። ናይዞም ሰለስተ ቁጽርታት ቁጽሪ 1፣ 11ን 21 ማእከላይ ገምጋማዊ ቁጽሪ፣ ኣቨሬጅ። ኣቨሬጅ ከመይ ጌርካ ኢኻ ከተውጽኦ? ናይ ዝኾነ ቁጽሪ፣ ናይ ኣርባዕተ ቁጽሪ ክኾን ይኽእል፣ ሓሙሽተ ቁጽሪ ክኾን ይኽእል። እንታይ ትገብሮ? ሳያታ ሕቶ። ረሲዕኻዮ ዶ ቁጽሪ? ክንደይ? ኣለኺ ሶልያና? እወ፣ ኣለኹ፣ ኣለኹ፣ ኣብ መስመር። ሓስበላ ኣለኹ። ሓራይ። ኣለኺ ዶ? እወ። ከመይ ጌርካ ከም ዝስራሕ እቲ ኣቨሬጅ ተነጊርክኒ፣ ድሕሪት እቲ ካልኩሌሽን ግድን ኣይኮነን ክትሰርሕዮ። ይድምሮ። ሓራይ። ድሕሪኡ? ንሰለስተ መቕሎ። በቃ። ደሓን ሕጂ ዶ በቃ ከም ዝመለስክያ ክንሓስባ ኢና እዚኣ። 11? ኦ፣ ልክዕ። ልክዕ፣ እቲ ኣገባብ ተፈሊጥክስ፣ ደሓር እታ መልሲ ከም ትፈልጥያስ ፍሉጥ እዩ። 11፣ ልክዕ። እሺ። ሰለስተ ደሚርና ንሰለስተ ንመቕሎ። እዋ። ኣራይ፣ 110 ኣውሒስክለኺ። ስለዚ ንቐጽል ወይስ ንጽናሕ? ንቐጽል። ንቐጽል። ሓራይ፣ ኣብ ካልኣይ ደረጃ ቁጽሪ ሰለስተ የላን፣ ሸውዓተን ሸሞንተን እውን የለዋን። ካልእ ቁጽሪ ግን ኣሎ። ክትመርጺ ትኽእሊ ኢኺ። ቁጽሪ እንታይ ኣሎ? ሓደ፣ ክልተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ትሽዓተ፣ 10። ክልተ። ክልተ። ሓራይ፣ እዚኣ እውን ምስ ቁጽሪ ምትእስሳር ኣለዋ፣ ግን ካልኩሌሽን ኣይኮነትን ወይ ቅመራ ኣይኮነትን። ቁጽሪ ክልተ። ሓራይ። ምንቅጥቃጥ ምድሪ ብሬክተር ይዕቀን ወይ ሬክተር ስኬል ንብሎ። እዚ መሳርሒ እዚ ካብ ክንደይ ክሳብ ክንደይ እዩ ዝዕቅን? ኣብ ዜና ክንበብ ከሎ እንተ ደኣ ሰሚዕኺ፣ ኣብ ከምዚ ዘጋጠመ ምንቅጥቃጥ ምድሪ ክንድዚ ዝዓቐኑ፣ ክንድዚ ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ ንብል ኢና። እወ። ካብ ጽፍሒ ባሕሪ? ኖ፣ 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 ቁጽሪ፣ ቁጽሪ። ካብ ቁጽሪ ክንደይ ክሳብ ቁጽሪ ክንደይ? ንኣብነት 6.5 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ ንብል ኢና ኣብ ዜና። እወ። ስለዚ እቲ መዐቀኒ ካብ ክንደይ ጀሚሩ ክንደይ፣ እቲ መወዳእታ ዝዕቅኖ ኣለኻ ክንደይ፣ ክንደይ እቲ ቁጽሪ? ንጽርቲ ድያ እታ ሕቶ? እወ፣ ንጽርቲ እያ። ኣራይ፣ በል መልስያ፣ ንጽርቲ ኮይና። ምርጫ የብላን? ምርጫ? ምርጫ የብላን። ኣጆኺ። ካብ 2.5? ክሳብ ክንደይ? ካብ 2.5። ክሳብ ክንደይ? ካብ 2.5። እወ፣ ካብ ናብ እንድያ እታ ሕቶ? ክሳብ 9። ኣይኮነትን፣ ግን ኣብቲ ከባቢ ኣለኺ፣ ኣጆኺ። ኣነ ቀሪበ ኣለኹ። እታ ትሽዓተ ቀሪብኪ ኣለኺ። ትሽዓተ ቀሪብኪ ኣለኺ። ቀሪብኪ ዘይኮንክስ ፈሊጥክያ ኣለኺ። ነታ ቀዳመይቲ? ትሽዓተ እያ እታ መወዳእታ ዝበልክያ። ኦኬ። እቲኣ ክትጅምር ከላ ግን ሓንቲ ዕድል እየ ክህበኪ ሕጂ። ሓንቲ ዕድል፣ ተጠንቀቒ ሕጂ። እቲኣ ተሓጋጊዝና ወዲእናያ ኣለና። 1.5። ካብ ክንደይ? 1.5። 1.5። እታ መልሲ ክንርእያ ኢና ብሓባር። እሺ። ካብ ባዶ ክሳብ ትሽዓተ እያ። ስለዚ ኣይመለስክያን። ምስ ናይ ይቕሬቱ። እሺ። ስለዚ ካልእ ግዜ ክትዕወቲ ግን ተስፋ ንገብር ሰልዮና። እሺ። ሓራይ፣ የቐንየልና። መደብ መልሲ ኣብ መስመር ይቕጽል ኣሎ። ብቁጽሪ ቴሌፎን 12 24 74 ክትሳተፉ ትኽእሉ ኢኹም። ሰብ ኣለና ኣብ መስመር። ሄሎ። ሄሎ። ሰላማት። መን ክብል? መርሃዊ። መርሃዊ። ካበይ ኢኻ መርሃዊ? ካብ ፓራዲዞ። ካብ ፓራዲዞ? ኣዎ። መርሃዊ መን? መርሃዊ ተኽለማርያም። ሓራይ፣ ተስፋ ገብር ትዕወት። እተን ተሪፈናና ዘለዋ ቁጽሪ፣ ቁጽሪ ሓደ፣ ክልተ፣ ሓሙሽተ፣ 10 እየን። ኦኬ፣ ቁጽሪ ሓሙሽተ። ቁጽሪ ሓሙሽተ። እዚኣ ምርጫ ኣለዋ እንድዩ? እወ። ሓንቲ እያ ትዕድል ማለት እዩ። እሺ፣ ሓደ። ሓራይ፣ ቁጽሪ ሓሙሽተ። ኣብ ወርሒ ሚያዝያ 1941 ሰራዊት እንግሊዝ ንሰራዊት ኢጣልያ ስዒሩ ናብ ዳሽ ዝኣተወሉ እዩ። ብዛዕባ ኤርትራ ኢና ንዛረብ ዘለና። ሀ ኣስመራ፣ ለ ከረን፣ ሐ ባጽዕ፣ መ ዓሰብ። ኣለኻ መርሃዊ? እወ፣ ኣለኹ። ምርጫ እያ፣ ሓንቲ እያ ትዕድል። እወ፣ እወ። ከረን። ከረን። ኣይመለስካያን። ኣስመራ እያ። እንግሊዝ ንኣስመራ ሙሉእ ብሙሉእ ዝተቆጻጸረሉ እዋን እዩ እዚ። ኣብ ወርሒ ሚያዝያ 1941 ንሰራዊት ኢጣልያ ስዒሩ ኣስመራ እዩ ኣትዩ። ኣብኡ ድማ እቲ ውግእ ተዛዚሙ ማለት እዩ። ኤርትራ ሙሉእ ብሙሉእ ከም ተቆጻጸራስ ተኣዊጁ። ኦኬ፣ እሺ፣ ሓራይ። ስለዚ መርሃዊ ካልእ ግዜ ትዕወት ተስፋ ንገብር። ናይ ሕጂ ትሕዝቶና እውን ብኣኻ ኢና ክንዛዝም። መደብ መልሲ ኣብ መስመር ንሕጂ ተዳልዩ ዝነበረ መደብና ማለት እዩ ኣብዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም።